ሚኒስትር ቱሪዝም ከም ማዕጸልታ ናይቲ ዓቕሚ ኣባላቱ ክብን ምባል ክህቦት ጸንሐ ስልጠናታት ካብ 6 ዞባታት ንዝተዋጽኦ ሓለፍቲ ክፍልታት ጨንፈራ ሕዱታት ዝርከብዎም 89 ኣባላቱ ብቱሪዝማዊ ምሕደራ ኣሰልጢኖም ኣብቲ ኣብ መሰልጠኒ ማእከል እምባት ካላስ ተኻይደ ስነ ስርዓት ምምራቕ ሚኒስትር ቱሪዝም ወይዘሮ ኣስካሉ መንቆረስ ኣብ ዘስምዐቶ ቃል እቲ ስልጠና ብቐንዱ ንስትራቴጂካዊ ውጥንን ቅርጽን ኣሰራርሓን ናይቲ ሚኒስትሪ ዘማዕብል ክልተ ሓሳባዊ ትምህርቲ ብዘቐለለ ኣቀራርባ ምሃብ ምንባሩ ጠቒሳ ክልተ ሓሳብ ኣብ ግብሪ ምቕያር ድማ ቀንዲ መለክዕ ፍልጠት ስለ ዝኾነ ሰልጠንቲ ቀሲሞሞ ንዘለዎ ፍልጠት ኣብ ግብሪ ንምውዓል ዓቢ ዕማም ይጽበዮም ከም ዘሎ ገሊጻ ሚኒስትር ኣስካሉ ኣስዒባ እቲ ተወሲዱ ዘሎ ስልጠና ኣሳታፍን ካብ ህሉ ናይ ስራሕ ጸገማት ተበጊሱ ሽግራት ኣብ ምፍታሕን ነብስኻ ማዕቢልካ ኣድማዕ ተራ ኣብ ምጽዋትን ልዑል ተራ ከም ዘለዎ ምዃኑ ብምምልካት ሰልጠንቲ ሒዞሞ ዘለዎ ማእዘን ኣዝዩ ንጹርን ኣድማዕ ውፅኢት ዝርከበሉን ኣንፈት ስለ ዝኾነ ዓቲቦም ክሰርሕሉ ኣዘኻኺራ ወኪል ተመረቕቲ ድማ ትምህርቲ ምሕደራ ዓብን ሰፊሕን ኣብ ርእሲ ምዃኑ ዝተራቐቐ ፍልጠት ዝሓትት ውፅኢት ናይ ነዊሕን ቀጻልን መሃዝነትን ከም ዝኾነ ብምሕባር ቀሲሞሞ ዘለዎ ፍልጠት ብግብሪ ኣብ ባይታ ከንጸባርቕዎን ናብ ካልኦት ከመሓላልፍዎን ምዃኖም ኣረጋጊጾም ካብ ተመረቕቲ መንእሰያት ዕርዲ ኢሳያስን ሄዋን ዓንደ ማርያምን ኣብ ዝሃብዎ ርእይቶ ንዝተማሃርዎ ኣብ ኣገልግሎት ህዝቦምን ንምዕባል ጽላት ቱሪዝምን ብኣድህቦ ከም ዝሰርሕሉ ከምኡውን ሚኒስትር ቱሪዝም ኣውፂእዎ ንዘሎ ናይ 5 ዓመታት ውጥን ኣብ ምትግባር ሓላፍነት ተሰኪሞም ከም ዝዓይዋ ነጺሮም